ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንድየ መጽየ ናፊቐኩም እንዴ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚአብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ቅድሚ ምሕላፍና ካብ እንሪኦም ዕላላት ገለገለ ከርእየኩም እሞ እንዳሰሓቕኩም ናብቶም ቪድዮታት ክንሰግር ኢና ማለት እዩ። እሺ። እቲ ቀዳማይ ቪድዮ ሓውና ሰልጠነ ዝኾነ ቁም ነገር ዝተዛረቦ ጉዳይ እዩ። ስለዚ ብኡ ኢና ክንጅምር በቲ ቀዳማይ ቪድዮ። እቲ ቁም ነገር እንታይ እዩ? ክትሰምዕዎ እንዲኹም ምስ ሸገ መቐለ ዝተተሓዘ ጉዳይ ኣሎ ወይ ከዓ ምስ ሰሎሞን ይኩኖ ኣምላክ። እንታይ ሓሲበ እንታይ መሲሉኒ ሲ ኣብዚ ብዙሓት ኢና ዘለና ቅርሺ 5 ቅርሺ ጌርና ሲ ኣርቲፊሻል ዓይኒ ዘይንተክኣላ። ካብኡ ናብኡ ድማ ሕልፍ ምስ በልና ሰልጠነን ገብረ ባህዱራይን ዝበልዎ ክልተ ቃላት ኣሎ። ማለት ሓውን ሓሰርን እዮም ኮይኖም ኢልና ኢና ክነጋንኖ ማለት እዩ ነቲ ጉዳይ። ሶ ንስኻትኩም ከዓ ተጋንንዎ ምሳና ተዳሊኹም ትስሕቁ ክንሰምዕ ኢና ሽዑ ክንሪኦ ኢና። ድሓር እንተረኣኽዮ ጠባያቱ ኮፍ ኢሉ ሰልጠነ። ሓዳስ ትበሃል ድሙ ነይራ ኣዘኻኺርኒ። ናይ ከልቢ ደምፂኻ። ቀፅል ኣቢልና ንሪኦ ካሊእ ቪድዮ ናይ ኣዱ ብሌና ሓፍትና እዩ ማለት እዩ። ኣዱ ብሌና ምስ ተጋሩ ኣሕዋት ኮይና ኣይንፈልጥን ዝብል እንዲ እቲ ዘረባ ሒዛቶ መፅያ ዘላ ክነረዳእ ኢና ክንፍትን። ስምዑ ተጋሩ፣ ካብ መዓስ ኢኹም መዋስብትና እባ ንገሩኒ። ኪሮስ ሲ ኣብ ሓራ መሬት ኣለኹ እናበለስ እንታይ ኮይኑ ከምዚ ይገብር ዘብል ሓደ ቪድዮ ተሰሪሑ ኣሎ። እሞ ንሕና እውን ተገሪምና ኢና። ሓራ መሬት ዶስ ዋላ ሓራ ኢልና ማለት እዩ። ትርእይዎ ኢኹም ኢዶ ክትብሉ ከኣ ኢኹም ሽዑ። ሕጂ እኮ ኣብ ሓራ መሬት እኮ እዩ ወሪዱ ዘሎ። እዚ እኮ እዩ እቲ ሓራ መሬት ርኢኻዮ ዘለኻ? ኣበየ? ኣብ ሓራ ሰለፍ ከይብል ሲ ኣብ ሓራ መሬት ወሪድና ኣለና ብለካ። ሃገር ናይ ውልቀ ሰባት እያ ተቐይራ። ሸዊት ቢተው ተኣሲሩሉ ዝርከብ ኩነታት ንምብርህራህ ማለት እዩ። ሓፍቱ ኢንተርቪው ተገይራ ዝሃበቶ ወይ ከዓ ኣብ ምንታይ ኩነታት ከም ዝርከብ፣ ኣበየናይ ቦታ ተኣሲሩ፣ መን ኣሲርዎ፣ ንምንታይ ገለገለ ዝብሉ ኩሎም ማለት እዩ ሰብ ክፈልጦም ይደሊ። ወረኛ ስለ ዝኾነ፣ ሓሜተኛ ስለ ዝኾነ ዘሎ እቲ ሰብ ሕጂ ማለት። ስለዚ እዚ ጉዳይ እዚ ከዓ ኢን ዲቴይል ማለት እዩ ኣብዚ ናይ ሎማዓንቲ ቪድዮ ሒዝናዮ መፂና ኣለና። ሸዊት ቢተው ኣብ ዓፋርን ካልኦት ከባብታት ትግራይን ማለት ተጎሳቂሉ እዩ ነይሩ፣ ሓሚቑ እዩ ነይሩ፣ ዝተናደደ ተስፋ ዝቆረፀ እዩ ዝመስል ነይሩ። ኣብ መወዳእታ ንጌታቸው ረዳ ኣብ ዝኣተወ እቶ ሃዲንና ክንሕዞ ኢና፣ ዘመናዊ ምሩኽ ከዓ ክንገብሮ ኢና እዩ ዝብል ዘሎ ማለት እዩ። ዋላ ተትሕዞ ሲ ሕጂ ምሩኽ ኢልካ ዋላ ተትሕዞ ስታይ ኣብ ማእከል ዓዲ ዝረኸብክዎ። ጌታቸው ኣብ ዝኣተወ እቶ ባ፣ ኣብ ዝኣተወ እቶ ተሃዲኑ እዩ ክትሓዝ ዘለዎ። ኤኒዌይስ ናብ ናይ ሎማዓንቲ ቪድዮ ክንሰግር ኢና። ንስኻትኩም ሓደሽቲ ኮይንኩም ነዚ ቻነል እዚ ሰብስክራይብ፣ ላይክ፣ ኮሜንት፣ ሼር ብምግባር ነባራት እንድሕር ደኣ ኮይንኩም ድማ ሃናፂ ርእይቶ ብምፅሓፍ ክትቅፅሉ እላበወኩም። ሃናፂ ርእይቶ ክብለኩም ከለኹ ከም ፊልሞን 001 ሃይ ሽደን ከመይ ትኸውን? ፅቡቕ መደብ ኢኻ ቀፅሎ ክብለካ ፈቱ ከኣ ኢልኒ። የቐንየለይ፣ ክብረት ይሃበለይ። ርእይቶ ኣላትኒ። ማይክሮፎን ክትጥቀም ከለኻ ኣርሕቕ ኣብላ፣ ንፁር ኣይስማዓን ኣሎ። ቴንኪዩ ኢልኒ ኣሎ ማለት እዩ። ሶ እስኪ ምናልባት ብጣዕሚ ወሳኒት ዝኾነት ርእይቶ ካብ ዝሃቡኒ ኣሕዋተይ ሓደ ስለ ዝኾነ ማለት እዩ። ላይክ ክገብረልካ እሞ ንዓኻ ብተመሳሳሊ ንዓኻ እንድያ ደኣ ልቢ ዋና ንፅርቲ ልቢ ተድልየካ። ዳንኤል ግደይ ድሕሪ ነዊሕ እዋን እዩ ከም በዓል ኢትዮጵያ ብደገፍ ናይ በዓል ኣሜሪካ ዝነብራ ሃገራት እየን። ስለዚ ሓደ ለሚኑ ዝነብር ሰብ ርእሱ ክኽእል እዩ ክሰርሕ ዘለዎ እምበር ናብ ውግእን ዕግርግርን ኣይኮነን ክኣቱ ዘለዎ። በዓል ኣሜሪካ ዝጠልብዎ ድማ ማንም ዝፈልጦ እዩ። ባርያ ምዃን ጥራይ እዩ እቲ ምርጭኦም። ባርያ ማለት ድማ ርእሱ ኣቐሚጡ ብርእሲ ጎይትኡ ዝኸይድ ማለት እዩ። ስለዚ ከምቲ ኣብይ ኣሕመድ ዝዛረቦ ሃለውለው ኣይምበልኩን። ብፍጹም ብድኽነት ዝነብር ሕብረተሰብ ሒዘ፣ እዚ ውፉይ ድማ ምስ ኣሜሪካ ሕሹኽሹኽ ምባል ኣቋርጽ። ምስ ብዙሕ ኣኽብሮት፣ ህዝቢ ኤርትራ ብፖሊሲ ናይ ኣሜሪካ ኣይምራሕን እዩ። ብኣሜሪካ ዝመጽእ ስርዓት ፍሉጥ እዩ። ኣገልጋሊኦም እምበር ኣገልጋሊ ህዝቡን ሃገሩን ኣይኮነን። ናይ ኩለን ሃገራት ኣፍሪካ ጸገም ድማ እዚ እዩ። ስለዚ ምስ ኣሜሪካ ሕሹኽሹኽ ኢልካ ስልጣን ሒዝካ ንህዝቢ ኤርትራ ክትገዝእ ኢልካ ከይትሓስብ፣ ዋላ እኳ ሓደ ልሙስ ስርዓት እንተሃለወና ምስ ኣሜሪካ ምስራሕ ማለት ከኣ መሊሱ እዩ ዘልምሰካ። Otherwise, the American leaders must change their policy officially if they want to work with African countries. We Africans need to fight for one Africa. Say, "Jesus Christ is Lord." If you understand that Jesus Christ is Lord today, tomorrow and forever. So ርእይቶ እሲ ብጠቕላልኡ ስፍሕ ዝበለ ርእይቶ እዩ። ንዓና ሓወይ ናተይ፣ ንዓኻ እውን፣ ንዓኻ እውን እንድያ ደኣ እታ ናይ ልቢ ምልክት ተድልየካ ማለት እዩ። ብጣዕሚ ኢምፖርታንት ኢምፖርታንት ዝኾነ ርእይቶ ጽሒፍኩምለይ ማለት እዩ። ኤኒዌይስ ትኽክል እዩ፣ ዳኒ ግደይ ዝተዛረቦ ማለት እዩ። ከም ዘለዎ ዘይወሓጥ ነገር የብሉን፣ ዝድርበ ነገር የብሉን፣ ኩሉ ዝወሓጥ ዘረባ እዩ ማለት እዩ። ስለዚ ንሕና ክንሕይል እንድሕር ደኣ ኮይና፣ ናይ ኢኮኖሚ ላዕለዋይነት ጸብለልታ ክነርኢ እንድሕር ደኣ ኮይና እሞ ክንወዳደሮም እንድሕር ደኣ ክኢልና ወይ ከዓ ዘወዳድሮም መራሒ ምስኣቶም ንእሽትለይ የማነ ጸጋም ዝብል እንተዘይኮይኑ ወይ ከዓ ከምዚ ንዓቶም ሲ ማዕኮሮም ዝሓጽብ እንተዘይኮይኑ ብሓጺሩ ኣይቅበሉኻን እዮም። ስለዚ ኣይፈትዎን እዮም። ከምዚ ዓይነት ነገር ምባሉ ትኽክል እዩ። ሶ እቲ ናትና ዘሎ ኣካይዳ እኮ ሕጂ ተባላሽዩ ስለ ዝኾነ እዩ። እንታይ እዮም ገይሮም ዘለዉ? ንህልኽ እዩ ዝመስል እቲ ናይ ሕጂ ዘሎ ኣካይዳታት ኩሉ ማለት እዩ። ንህልኽ እዩ እምበር ዋላ ሓንቲ ነገር የብሉን። ናብ ናይ ሎማዓንቲ ቪድዮ ሰተት ኢልና ንእቶ። እሞ ኸ ኢልና ኢና ንጅምሮ ማለት እዩ። ሸገ መቐለይ እስኪ። ምስ ረኣኽዋ ኣሎ እዚ ኣርተፊሻል ዓይኒ። ኦፍ ኮርስ እዚኣ ንምርኣይ እኽልቲ እያ ንዓ። እንታይ ሓሲብ እንታይ ኣምፂኡኒ ሲ ኣብዚ ብዙሓት ኢና ዘለና። ቅርሺ 5 ቅርሺ ጌርና ሲ ኣርተፊሻል ዓይኒ ዘይንተክኣላ ንገበርና ኣብዚ ማለት ሲ ክንደይ ክኸውን ኢሉ ኣብ ኢትዮጵያ ኖ ኣነ ከምኡ ኢለ ሓሲበ። ነቲ ፅባቐያ ሲ እንታይ ይመስለኩም እስኪ? እወ ኣምፃእያ ጋሻ ጌርካ ንሕግዛ ኢና በሉ እሞ እንታይ 50 100 እንታይ ጌርና ሲ ኣብ ኢትዮጵያ ዓይኒ ንገብረላ እሞ ንይኩና ከዓ ሓንቲ ደርፊ ድገመና በልናዮ። ሽማ ሓንቲ ደርፊ ድገመና እታ ዓይኒ ምስ ገበርናላ ማለት እዩ። ሬዎ እሞ እንታይ ዓይነት ፅባቐ ኣለዋ እዚኣስ እንታይ ይመስለኩም? ሓደ ሓደ ግዜ ምሳኹም ሓደ ፍሉይ ነገር ክገብር ደስ ዝብለኒ ንዓኻ ሳቲስፋክሽን ዝህበካ ሓደ ፅቡቕ ነገር ክትገብር ነው። የስ ፅቡቕ ሓሳብ እዩ። ስለዚ ክትሰማምዑ ትኽእሉ ኢኹም፣ ክትሕግዙ ትኽእሉ ኢኹም ማለት እዩ። ክንደይ እዩ እቲ ናይ ዓይኒ ኣብ ኢትዮጵያ ክንደይ ክውዳእ ክእል ምፈለጥና እሞ ንሕና እዚኣ ምገበርና ሓደ ፍሉይ ነገራት ጠዋሊ። ፅቡቕ ሓሳብ እዩ። ንሸገ መቐለ ሸገ ማለት እንታይ ማለት እዩ? ሽደን ተገዲስካ መልሰለይ ኢላትኒ ነይራ። መን? ኣስቴር ሳሙኤል ሓፍተይ ማለት እዩ። ኣብ ናይ ትማሊ ርእይቶ እዩ። ሸገ ማለት ፅቡቕ ማለት እዩ። ሸገ መቐለ ማለት ፅብቕቲ ናይ መቐለ ማለት እዩ። ኣብ መቐለ ናይ መቐለ ቆንጆ ማለት እዩ። ሕጂ እዛ ሞዴል ሓፍትና ዓርሳ ማለት እዩ ሸገ መቐለ ኢላ እያ ፀዊዓ ነይራ። ሸገ ማለት ቆንጆ፣ ሻነ፣ ፅቡቕ ኢልካ ምግላፅ ይከኣል እዩ ብቋንቋ ትግርኛ ብዝተፈላለዩ ላህጃታት ማለት እዩ። ኣብ ዝተፈላለዩ ከባብታት ከምኡ ዓይነት ወግዒ ዝውጋዕ። ሓራይ እሞ እቲ ናይ ሰልጠነ ሓውና ዘሎ ዘረባ ከዓ ከም ዘለዎ ኮይኑ እዚ ኢምፖርታንት ዝኾነ ጠይቁ ዕዳጋ ከመይ ከም ዘሎ ማለት ከመይ ከም ዝሰርሑ ጠቕላላ እቲ ናይ ሕክምና ደረጃ ከመይ ከም ዘሎ ፅቡቕ ደኸ እዩ ክቕየር ይከኣል ድዩ ክንደይ ከም ዝኾነ ገለገለ ተፈሊጥኩምስ ኣብዚ ንምውፃእስ ዋላ ሓንቲ ፀገም የብልናን ዝብል ኣሜዚንግ ስራሕ እዩ ማለት እዩ። ሸገ መቐለ ከዓ ምጭውቲ ዝኾነት ቆንጆ ዝኾነት ቆልዓ እያ። ሓሳባ ክትገልፅ ኢልና ተስፋ ንገብር። ናይ ሰልጠነ ከዓ ልቢ ያው ኣብ ቦትኡ ኣሎ ማለት እዩ። ኣብ ቦትኡ ኣሎ ብስሩ ካብ ቀደሙ ከምኡ እዩ ነይሩ፣ ኣብ ቦትኡ ግን ኣሎ። ግርም ኣበይ ኣለኹም እዩ? ናበይና ንኸዶ ግን? ናበይና እንተኸድና ናበይ ተኸድና ናበይ ተረሓቕና ሕሸና ግን ንሕና ናበይና ትኸዱ? ስምዑ ክነግረኩም፣ ካብ መዓስ ኢኹም ንስኹም መዋስብትና ንዓና? ስምዑ ተጋሩ፣ ካብ መዓስ ኢኹም መዋስብትና እባ ንገሩኒ። ኣነ ሕጂ ምሳኹም እንደ ክዛረብ መፅአ። ካብ መዓስ ኢኹም መዋስብትና ንዓና? እስኹም ብምንታይ በየናይ መልክዕ ኢኹም ንዓና መዋስብትና? ትርእዩኒ ትሰምዑኒ ክትህልዉ ተስፋ ገብር ደቂ። ሕጂ ንርእየኪ ንሰምዓኪ ኢና ዘለና። መዋስብቲ ኢና፣ መዋስብቲ ኢና። ብምንታይ ትዛረብ ኣለኺ? ብቋንቋ ትግርኛ፣ ብቋንቋ ትግርኛ ትዛረብ ኣለኺ። ኣነ ብምንታይ ይዛረብ ኣለኹ? ብቋንቋ ትግርኛ። ንዓይ ካብ ሰብኣይኪ ብምንታይ ትፈልይኒ? መልክዐይ ማለት መልክዕና ተቀማምጣ ገጽና ዘይኮነስ እቲ ሕብረ ቆርበት እቲ ገለገለ መዋስብቲ ድና ኣይኮናን ንኸረደኪ ኢለ እኮ እየ። ሃይማኖተይ ብምንታይ ትፈልይኒ? ብምንታይ ትፈልይኒ? ሕጂ እንዳፈለጥኪ ክትጽይቕ ዘለኺ ማለት እዩ። እንዳፈለጥኪ ክትጽይቕ ዘለኺ እዚ ዘረሓሕቕ እዩ፣ ዘቀራርብ ኣይኮነን። ናይ ግደፊ ግደፊ ለባም እያ እንዳበልናስ ከምኡ ጌርኪ ፋሕ ተብልዮ ጸላኢ ኢኺ። ዓደይ ይቕሬታ። ትግራዋይ ሲ ካብ መዓስ እዩ መዋስብቲ ኤርትራዊ? ካብ መዓስ ኢኹም መዋስብትና ንስኹም ንዓና? ኣሕዋት ኢና ትብሉ ኸ ደቂ ዓቢ ንእሽተይ እንዲና? መንን ደቂ ዓቢ ንእሽተይን እወ። መንን ወልድና? መንን መንን እዮም ዝወልዱና? ሕጂ ከዓኒ ብኩሉ ነገር ልቦም ጠፊእዎም መጥረጢ መስተኹ መሕለፊ ስኢኖም ወያነ ከድክን ተጌርክን ውለዳ ፈቆዶ ካምፕ ይኹኑ ፈቆዶ መዓስከር ይኹኑ። ኤኒወይስ ኣሕዋት ኢና ዝብል ወግዒ ከም ዘለዎ ምስ ወሰድና ማለት እዩ። እቲ ዝተረፈ ቀፂሉ ዘሎ ኣድላዪ ኣይኮነን፣ ኢምፖርታንት ኣይኮነን። ንሱ ኢና ክነረድእ እንደሊ ማለት እዩ። እስኪ ናብዞም ክልተ ኣብዚኣ ትርእይዎም ዘለኹም ዘርእሰናይን ናብ ባባ ጃብር ወይ ከዓ ኣፈወርቂ ግርማይን ሲ ክንሰግር ኢና። እንታይ መዓት እግዚኣብሔር ኣብዚኣ ኣላ ፍልይቲ ዝኾነት ሓሜት። ካበየ ሕጂ እኮ ኣብ ሓራ መሬት እኮ እዩ ወሪዱ ዘሎ። እዚ እኮ እዩ እቲ ሓራ መሬት ርኢኻዮ ዘለኻ። ዋ ህይወት። ወይ ሓራ መሬት እዚ ደኣ ሓራ ንብረት ድዩ? ሓራ ንብረት እዩ ዝበሃል እምበር እንታይ ሓራ መሬት ክበሃል ኢልካ ኢኻ? ከመይ ዝኣምሰልኩም ክፉኣት ሰባት ኢኹም። ሓራ መሬት እኮ እዩ ኢሉ። እሺ። ካብ ምእላይ እኮ። ኣበየ? ኣብ ሓራ ሰለፍ ከይብል ሲ ኣብ ሓራ መሬት ወሪድና ኣለና ብለካ። ኣብ ሓራ ግን ኣነስ ከይብላ እኮ ኢለ ነይረ። ከይብላ ኢለ ነይረ። ሓራ ሰለፍ እያ ትበሃል በቃ እዚኣ። ወይለይ ኪሮስ፣ ቅንብር እዩ ከይንብል፣ ቅንብር ድዩ እኒሄ? I don't know። እስኪ ጽናሕ እስኪ፣ ከመይ እዩ? ብደንቢ ጌርና ክንርኢ ኢና፣ ዲፕ ፌክ ኣእቲና። ኤኒወይስ። ሓወይ፣ ዘሪት ሓወይ፣ ከም ሰለፍ ዘይፈቱ ኣነስ፣ ባባ፣ መስላሎ ሰለፍ። እዚ እውን ልቺ ዘይገበሩሉ እዮም እምበር፣ ጽብቕቲ እያ ትመስል እታ ቆልዓ። ኣቤት፣ ዕምባባ ይመስል ናይ ምብራቕ ሰለፍ ይመስል፣ ተረገበርካ እዩ እምበር። ምብራቕ እዛ ኣብ ኖርወይ ዘላ ድያ? ኣቤት ሰለፍ ትክል ኢናታ። እወ፣ ናታ ጽቡቕ እዩ፣ እወ። ሃ? ዋላ ናይ ጓል እምባ እውን ጽቡቕ ኢሎሞ እታ። ኣታ ተማዓቲ። ክልታኹምስ ሓደ ሰለፍ ርኢኹምስ ብዛዕባ ሰለፍ ተዋግዑ ኣለኹም። ክልቴኹም ርኢኹሞ። ከመይ ዝኣምሰለ ሕማቕ ዘመን ኢና ዘለና። ሆ፣ ከቢድ እዩ ብጣዕሚ። እሺ በል እስኪ፣ ይኹን እስኪ፣ ይኹን። ዋ! ዋ! ሓንዛ እምበር ሓንዛ። ሓንዛ። ኪድ። ወኸም ይብሉ ነይሮም። ኣቤት ናይ ሳልማ ኸዓ፣ ናይ ሳልማ። ዘሪት ሓወይ ናይ ሳልማ። ናታ ሕብስቲ ይኸውን ዝኽእል። ለመም፣ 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 ለመም እዩ ዝብል። እንታይ ምበልካ ደቂስካ ከለኻ መደቀሲኻ እንተዝመጸካ? ኣቤት ለመም። ዘሪት ሓወይ ለመም፣ ለመም። ዓይንኻ ደኣ ትኽ ምበላ እኮ። ዓይንኻ ትኽ ምበላ ኢልዎ፣ በቃ ትኽ፣ ትኽ ኢለን ምወጻ ነይረን። ዓይንኻሲ ቀጥ ምበላ። እሺ፣ ሲኒማታት ኣስመራ ኣወል ስዒድ ጥራይ እየን ዝርእያ ዘለዋ ኢሎመን። ርእሲ ኢልካ በቃ ህዝቢ ማለት እዩ። ኣነስ ከምዚ እንታይ እዩ ዝበሃል እዩ መሲሉኒ ነይሩ። ኣብ ትግራይ ድማ ከምዚ ተሪኢኹም ስራሕ ዝደሊ መንእሰይ ከምዚ ተለጢፉ ኣብ ታፔላ ወረቐት ዕድል ስራሕ ገለ ከምዚ ንቆጽር ኢና ገለ ገለ ኢኻ ከምዚ ትስለፍ እሞ ንስ እቲ ዚድኒ ረእይዎ እሞ ክንደይ ሰብ እዩ። እንታይ እዮም ዝርእዩ ዘለዉ ከዓ ትብል ሕጂ። ሳልማን፣ ሳልማን ኣወል፣ ሳልማን ስዒድ፣ እ? በቃ እዚኣ እያ ዘላ ማለት እዩ። መርድእ ዝብል ከዓ እኒአ ኣብቲ ላዕሊ፣ እንታይ ጸላኢ ከይረዳእ። ጽምዲ 16 እዩ ተለጢፉ ዘሎ ማለት እዩ። ግርም። ዋይ፣ ኣነስ በቲ ሓሚመ ነበርኩ፣ ከይከይድ ነበርኩ። ውይ፣ ውይ፣ ዓለም ጻዕሪ። ጽቡቕ የለና። እዎ፣ ጽቡቕ የለና። እቶም ደገፍቲ ጽቡቕ የለውን፣ እቶም ተቃወምቲ ጽቡቕ የለውን። ሃገር ናይ ውልቀ ሰባት እያ ተቐይራ። ሕጂ እዚ እንታይ ዝበሃል፣ እዚ ፋሕሽ እዩ እቲ ሳዋ ሽኮር ዝበሃል፣ ገጹ ከይተሓጽበ ይመስለኒ ዝመጽእ፣ ገለ ትኪ መስል፣ እሱ ኢሉ ይዛረብ ኣሎ፣ ነቲ ጆቶኒ የዕሪፍዎ ኣሎ መስለኒ። ሕጂ እቲ ዘረባ ምሽ ኣለካ፣ ከምዚ ንኣብነት ናይ ኣውራጃ ኣልዒሉ ክዛረብ ክትሪኦ ከለካ፣ ሕጂ ካብ ውሽጢ ሃገረ ኤርትራስ መንግስቲ ከየተባብዖ እዚ ዘረባ ዝዛረብ ኣሎ። እዚ እንታይ እዩ? ደቂ ኤርትራ ኣሕዋተይ ንቕሑ። ትርኢ ኣለኹም? ንሓማሴን ሓሰማ እብልዎም፣ ንሰራየ እንታይ ነበረ እዚ? ደቂ ማይ ጠላሚት ገለመለ ነኮሎ ግዛ ኣየልዓላን ማለት እዩ። ሕጂ እዚ እንታይ እዩ? ኣብ ውሽጢ ኤርትራ ኮይኑ ብዛዕባ ንናይ ኣውራጃ ምፍልላይ ኣብ ደገ ዝዝረብ ኤርትራ ከይኣቱ ኢልና ኣብዚ ቁጥዐታት ወይ ንገብሮ ታሽሙ ከሎሲ ካብ ውሽጢ ኤርትራ መጸና ኣሎ። እዚ ሕጂ እንታይ እዩ? እቲ ስርዓት ናይ ብሓቂ ኣብ ከምዚ ደረጃ ወሪዱ ማለት። ግርም፣ እሺ። እዚ ጽቡቕ የለናን ዘብል እዩ። ጽቡቕ የለናን፣ ያው ኣብዚ መርኣያ ኣለካ። እሺ፣ ግርም። ኣብዚ ኸኣ ናይ ሰልጠነን ናይ መምህር ገብረን እዩ እቲ ጉዳይ ዘሎ ማለት እዩ። እንታይ እዮም ኣራኺብዎም? ንስማዓዮም። እዚ ዘይኮነሲ፣ መበል ራብዓይ ከልቢ፣ እዚ መበል ሻድሻይ እዩ ኣክቹዋሊ፣ ኣብዚ ዓዲ ኣዳፕት ክገብር ማለት እዩ። እቲ መበል ራብዓይ ከልበይ ሆምለስ እዩ ነይሩ። ካብቲ ሆምለስ ካብኡ ወፂኡ ብሸልተር ገይሩ ኣምፂናዮ። ሕጂ እቲ ቀዲሙ ዝለመዶ ጠባያት ነይርዎ፣ ጓሓፍ ምብላዕ ወዘተ። ሕጂ ልክዕ ከም ቆልዓ ኢኻ ትከናኸኖ። ሕጂ እቲ ሽግሩ ግን ጓሓፍ ይበልዕ። ጓሓፍ ተበሊዕኻ ከርስኻ ጓሓፍ እዩ ዝኸውን። ስለዚ ንቃለሶ ነይርና፣ ብዙሕ ተቓሊስናዮ። ድሓር፣ እንተረኣኽዮ፣ ጠባያቱ ኮፍ ኢሉ ሰልጠነ። ፋችኡ ኮፍ ኢሉ ሰልጠነ። ምኽንያቱ ካብ እዚ ከልቢ ናትናሲ ማርያም ኣደይ ንዑ ዝመስል ከልቢ ነይርኒ እዩ። ደሓር ከዓ ሆምለስ መፂኡ ጓሓፍ ስለ ዝበልዕ ሓንቲ ፅቡቕ ነገር ካብ ኣፉ ክወፅእ ኣይክእልን እዩ። ጓሓፍ ኢን ጓሓፍ ኣውት ይብሎ። ኩላትኩም ካብ ሴዳ ወዲቁም ዶ? ንዓይ ከዓ ኣዘኻኺርካኒ ወደይ ገብረ ኣዘኻኺርካኒ ክላ። ባዕ ኣዘኻኽር ናይ ብሓቂ ናይ ብሓቂ እዛረብ ዘለኹ ሓዳስ ሜላ ድሙ ነይራትና። ስቕ ኢላ ካብ ሴዳ ትወድቕ። ስቕ ኢላ ኣብ ሴዳ ኮፍ ተብላ ምዕልው ኢላ ትወድቕ ትኽስ ኢላ ዋይ። ትወድቕ። ሓዳስ ትበሃል ድሙ ነይራና ኣዘኻኺርኒ። ናይ ከልቢ ደምፂኻ? ኣይ ኣብ ከምዚ ወዲቃ ምሽክናይ ተሕዝን እንዲኻ። የሕዝነካ እዩ። ገብረ ሓዳስ በልዎ እንጂ። ገብረ ሓዳስ ትበሃል ድሙ ነይራና። ስቕ ኢላ ካብ ኩርሲ ካብ ዝኾነ ዕልው ኢላ ትወድቕ። እሺ፣ ሽመይ ራሄል ቢተው ይበሃል። ናይ ሸዊት እሺ። ንእሽተይ ሓፍቱ እየ። ናይ ሸዊት ቢተው ንእሽትለይ ሓፍቱ ዝበለቶ ኢኹም ክትሰምዑ ማለት እዩ። ራሄል ቢተው እያ ትበሃል። ተኣሲሩ ንሳ እያ ረኺባቶ። ሸዊት ቢተው ኣበይ ይርከብ? ሸዊት ቢተው ንእሽተይ ሓፍቱ እየ። ሸዊት ቢተው ኣብ ዓፋርን ካልኦት ከባብታት ትግራይን ኣብ ዝካየደ ናይ ሓራ መሬት ምንቅስቃስ ኣባል እዩ። ኣባል ኮይኑ ይቃለስ ከም ዝነበረ እውን ብወግዒ ብተደጋጋሚ ክገልጽ ጸኒሑ እዩ እሞ ኣብዚ ሕዚ እዋን ከም ዝተኣሰረ ዝገልጹ ኣለዉ፣ ደሃዩ ከም ዘይፍለጥ እውን ዝገልጹ ኣለዉ እሞ ከም ቤተሰብ ትፈልጡ ዶ? ኣብ ምንታይ ዓይነት ኩነታት እዩ ዘሎ ሸዊት? እወ፣ ከምቲ ዝበልክዮ ደሃይ ረኸብና ነርና። ሓንሳእ ተቐቲሉ ይብሉና፣ ሓንሳእ ተኣሲሩ፣ ሓንሳእ ንኣዲስ ኣበባ ከይዱ ይበሃል ነይሩ። ነቶም ሪስፖንስብል ኢልና ዝሓሰብናዮም ሰባት ክንሓቶም ተለና ኩሎም ናይ BBC ኢንተርቪው ባይዘ ክትፈልጥዎ ኣነ ማለት እዩ። ኣይፈልጥን፣ ኣነ ኣይፈልጥን ምባል ጀሚሮም። ካብኦም መጨረሻ ግን ብሓደ ሓደ ሰባት እንዳተሓብኡ ሽሞም ከይተዛረቡ ኣብዚ እዩ ዘሎ፣ ኣብዚ እዩ ዘሎ እንዳበሉ ምንጋር ምስ ጀመሩ ኣነ ናይ ኢትዮጵያ ሓድሽ ዓመት መዓልቲ ንዓፋር ከይደ እሞ ዱብቲ ከይደ ረኺበዮ። ደሃዩ ሽዑ እየ ረኺበ። ዱብቲ። ዳርጋ ድሕሪ ሓደ ወርሒ ማለት እዩ። ዱብቲ ዋ ካብ ሰመራ I think 7 ኪሎ ሜትር ገለ እያ። ኣብ ከመይ ዓይነት ኩነታት ረኺብክዮ? ማለት ተጎሳቂሉ እዩ ነይሩ፣ ሓሚቑ እዩ ነይሩ፣ ዝተናደደ ተስፋ ዝቆረፀ እዩ ዝመስል ነይሩ። ኣብ ዱብቲ እቲ ዘለዎ ቤት ማእሰርቲ ድዩ ናይ ዕፁው ገዛ ድዩ? እስቲ ንሰማዕቲ ንፁር ግበርለይ። ገዛ ኣይኮነን፣ ናይ መከላከያ ካምፕ እዩ። ፎቶ ክሰደልክ እየ። I think ቅድሚ ሕጂ ተንዳሆ ዝበሃል ናይ ስኳር ፋብሪካ እዩ ነይሩ፣ ግን መከላከያ እዮም ኣብኡ ዘለዉ። ከምዚ ናይ ወታደራዊ መዓስከር ዓይነት እዩ ማለት እዩ። እዋ። ኣብ ህወሓት መሪሕነት እንተሃልዩ ሓራይ። እሺ። ጌታቸው ኣብ ዝኣተወ ኢቶ ጋ፣ ኣብ ዝኣተወ ኢቶ ተሃዲኑ እዩ ክትሓዝ ዘሎ። ተሃዲኑ። ምእንቲ እቶም መናእሰይ ትግራይ፣ ምእንቲ እቲ ዝሃለቐ መንእሰይ ትግራይ ተባሂሉ ፍትሒ ክረጋገፅ ተሃዲኑ እዩ ክትሓዝ ዘሎ። ኣብዚ የለካ ከዓ ስኢሉ ማለት እዩ። ካሊእ በቃ ስኢሉ። ሕጂ እዚ ኣጀንዳ እዩ በቃ። ዝኾነ ወግዕ ክነውግዕ ኣለና ተባሂሉ ከምቲ ንሕና ናይ ቲክቶክ ናይ ገለ ቪድዮ ንኣራርዮ ንረኽቦ ከምቲ በቃ ካብቲን ካብቲን ኢልና ንእልሾ ዘለና ከምኡ እዩ በቃ። እዚ ኣጀንዳ እዩ እምበር ዋላ ሓንቲ ወግዒ የብሉን። ገዲፍዎ እዩ፣ ገዲፍዎም፣ ጠንጢንዎም፣ ራሕሪሕዎም ከይዱ እዩ። ኣይተድልየንን ኢልካ እዩ በቃ። ቶታሊ ንሱ ሲ ኣይተድልየንን ኢኻ በቃ። እቲ ዝነበርካዮ ሲ ካብቶም ተሸንኪሮም ዝነበሩ በተሓሳስባስ ካብኣቶም ሓደ የኮንኩን ኢሉ ዓርሱ ገዲፉ ከይዱ ወዲኡ ማለት እዩ። በቃ ፅቡቕ ድዩ ዘሎ? ክጥዕሞ ድዩ? ክሓስሞ ድዩ? ገዲፍዎ ዝኸደ እዩ። ምናልባት ተርኪብካ ኣለዎ ኒኻ ንእሽለ ካብ ኣዲስ ኣበባ ሒዝካ ምሩኽ ኣታ ዝጉዕላይ እዚ እኮ ብስሩ መጨነቂ እዩ። ኤኒወይስ። ምስሉይ ዝኾነ ናይ ህወሓት ኣካይዳ በስቀደስ እናበልካ ብህዝቢ ትግራይ ምቕላድ ጠጠው ይኹን ዘሎ ጠጠው ንሱ እውን እዩ ዘባላሽዎ ዘሎ ይመስለኒ። ብኸውዶም ምሕሳብ ጀሚሮም፣ ብሃብቲ ምሕሳብ ጀሚሮም፣ ብፎቕ ምሕሳብ ጀሚሮም፣ ብበይ ምሕሳብ ጀሚሮም ናይ ህዝቢ ትግራይ ጉዳይ ንጎኒ ሓዲጎም። እንታይ እዩ ዝበሃል ኣብይዎም እምበር ንሶ ይቃለስ ዘሎ ሕጂ ሓራ መሬት ዘለዎ ካልኦት ተቃለስቲ ኣለዉ ንሶም እዮም ገዲዶምና ኢሎም ይዛረቡ ኣለዉ ማለት እዩ። እዚ እንዳ ህወሓት ዝዛረብዎ ዘለዉ ነገር እዩ። ካብኡ ግን ብጣዕሚ ዝገርመኩም ኣብ ልዕሊ ጌታቸው ግን በቃ ኒሕ እኒአና ዝብል ዘረባ ስለ ዘሎ በቃ ኣለና እዩ በቃ ንሱ እዩ ዝኾነ ነገር ዝብል ዘሎ እምበር ሕጂስ ምስ ጌታቸው እንታይ ድራኸበለካ ኣይነኽእካ ኣይፀውዕካ ፀዊዕካ ፅልእ ዝበሃል እዚ እዩ ማለት እዩ። ገዲፉካ እኮ ከይዱ በቃ ተወዲኡ ግደፎ እንዶ ደስ ክስዕቦ እየ እቲ ዘለኻ ዓለም ፅቡቅ ኢኻ ትብሎ ዘላ እንታይ ኢና ግን እንዳሓሰብና እንተነውግዕሲ ኣሜዚንግ ምኾነ ነይሩ ማለት እዩ። ኢንፋክት መፍትሒኡ ቃልሲ እዩ። ኣብ ቀረባ ግዜ ካባና ዝኸዱ ሰባት ካብቲ ፀላእ ንዓቐብ ፀላእ ኮይኖምና የፀልሙና ኣለዉ ንሶም እውን። እዞም ካብ ውሽጥና ዝበቆሉ ጠላማት ጉጅለ ካብቲ ፀላእ ንዓቐብ ኮይኖምና። ዓንተ እውን ንዛረብ ነርና። ኣብ ዝለዓለ ጠርዚ ናይ ምዕባለ ዘመነ ኣክሱም ነርናስ ሓደ ውድቀትናስ ናይ ውሽጥና ዝነበረ ንቁር እዩ ኢልና ኣሚጥና ይበሃል። ድሕሪ ሃፀይ ዮሃንስ እውን መብዛሕትና እንፈልጦ ነገር ኣሎ። መሳፍንቲ ትግራይ ነንባዕሎም ከመይ ከም ዝተናቆሩ በብግዜ ኣለዉ። ሕዚ እውን ግን ከምኡ ካብ ላዕሊ። እሞ ሕጂ ኸ ካብዚ ገና ወልኻ ዶ ትጋገ ዝበልዎ ሲ፣ ካብዚ ኸ እሞ እንታይ ኢኻ ክትምሃር? ኣይትምሃርን ደሞ፣ ኣይርድእካን ደሞ። ዘይትፈልጦ እንድሕር ደኣ ኮይንካ ደኣ ዘይፈልጦ እኮ እዩ ኮይኑ፣ ጸገም ጸጊሙ ገለ ምበልና ነርና። ከምኡ ኮይኑ እንዳተባሃልካስ ሕጂ እውን ግን ክንቃለስ ኢና። ሕጂ እውን መፍትሒ እዩ ቃልሲ እዩ። ቅድሚ ሕጂ ዘውድቐና ንቁት እዩ በለ። እቲ ፕሮብሌም ንቁት እዩ ኢልዎ። እቲ መፍትሒ ኸ እንታይ በለ? ንቁት። ክትናቆት ኣለካ ማለት እዩ። እቲ ፕሮብሌምን እቲ ሽግር ዘምፀ መንገድንስ ሓደ እዮም። እቲ መፍትሒ እውን ባዕሉ እቲ ፕሮብሌም እዩ። ሓደ ሓደ ግዜ ስኢልካ ተስፋ ዘቁርፅ እዩ። ዋላ ትዛረብዎ ዘሎ ንባዕሉስ ተይሓሰብዎ ከም ዝዛረብዎ ዝርድእካ ምኽንያት ምዃኑ እዩ ኣነ ዝርድእኒ ዘሎ። ንግዚኡ ኣብቲ መድረኽ ኣንጨብጪቡ ግዛዕ ምዛዕ ኢሉ ዝኸይድ ኣብቲ ማይክሮፎን ድሕር ኮይኑ እምበር ዝሓሰበሉ ኣይመሰለንን። ኣፍተር ኦል ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ሃናፂ ዝኾነ ርእይቶኹም ግደፉ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው። ዳሕና ቀንዮታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።